ሰላም መርበብ ሓበሬታ ንሰላምን ንስኒትን። بسم الله الرحمن الرحيم. ክቡራት ሰማዕትና፣ الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. وبعد، ትሕዝቶና ብዛዕባ መበል 59 ኣያ ናይ ፃውዒት ናይ ረቢ ስብሓነ ወተዓላ ኣብ ቁርኣን ከሪም ነቶም ብረቢ ዝኣመኑ፣ يا أيها الذين آمنوا ኢሉ እንዳፀውዖም ሎሚ መበል 59 በፂሕና ኣለና። ክቡር ጎይታ ይብል፣ أعوذ بالله من الشيطان الرجيم. يا أيها الذين آمنوا ليستأذنكم الذين ملكت أيمانكم والذين لم يبلغوا الحلم منكم ثلاث مرات من قبل صلاة الفجر وحين تضعون ثيابكم من الظهيرة ومن بعد صلاة العشاء ثلاث عورات لكم ليس عليكم ولا عليهم جناح بعدهن طوافون عليكم بعضكم على بعض كذلك يبين الله لكم الآيات والله عليم حكيم. وإذا بلغ الأطفال منكم الحلم فليستأذنوا كما استأذن الذين من قبلهم كذلك يبين الله لكم آياته والله عليم حكيم. እወ፣ ኣብዛ ኣያ እዚኣ ወይ ኣብዘን ክልተ ኣያ እዚኣተን ረቢ ስብሓን ወተዓላ ይፅውዓና፣ ኦ ኣንቱም ብረቢ ዝኣመንኩም፣ እዚ ዝመስል ሕኩም የውርደልኩም ኣለኹ። ليستأذنكم الذين ملكت أيمانكم والذين لم يبلغوا الحلم منكم ثلاث مرات። ያዕኒ፣ እቶም ንኣሽቱ ቆልዑት ደይበለቑ፣ ወቶም ድማ ኸደም ናትኩም ወይ እቶም ባርያታት ናትኩም፣ ግዴታ ይኾኖም ኣብ ሰለስተ እዋን ክኣትውኹም ከለዉ ፍቓድ ክሓቱ። ኣብ ሰለስተ እዋናት ክኣትውኹም ከለዉ ፍቓድ ክሓቱ። እሱ ከዓኒ፣ من قبل صلاة الفجر፣ እዚ ኸዓ ኣብ ማእከል፣ ኣብ ከብዲ ለይቲ ማለት እዩ። ማእከል ለይቲ፣ من قبل صلاة الفجر ለይቲ እዩ። ኣብ ከብዲ ለይቲ ህሩግ ኢሎም ክኣትዉ ብደይ ፍቓድ ኣይፍቀዶምን እዩ። وحين تضعون ثيابكم من الظهيرة፣ እዚ ኸዓ እዋን ዙህሪ፣ እዋን ቀይሉላ፣ እታ ብድሕሪ ምሳሕ ቁሩብ ብጎቦ ትኾነላ፣ ቀም ተብለላ እዋን፣ እዚኣ እውን ቆልዑት ይኹኑ፣ ኸደም ይኹኑ፣ ህሩግ ኢሎም ክኣትዉ ኣይፍቀዶምን እዩ። ያዕኒ ፍቓድ ክሓቱ ኣለዎም። ومن بعد صلاة العشاء፣ بعد صلاة العشاء ኸዓ መጀመርያ ለይቲ ማለት እዩ። ድሕሪ ዒሻ ሰብ ንብድቃስ እዩ ዝኣቱ። ኣብዘን ሰለስተ ቦታታት፣ ኣብዘን ሰለስተ ግዜ እዚአን፣ እዘን እዋናት እዚኣተን፣ መብዛሕትኡ ግዜ ወዲ ሰብ ረሓ ስለ ዝወስድ፣ ምናልባት ጥርሑ ስለ ክረኣይ ብዝኽእል፣ ረቢ ስብሓነ ወተዓላ እዚ ዓብዪ ጠባይ እዚ፣ እዚ ዓብዪ ትዕግስቲ ኣውሪድልና። ስለዚ እቶም ኣብ ገዛኹም ዘለዉ ሸቀልቲ ይኹኑ፣ እቶም ኣብ ገዛኹም ዘለዉ ቆልዑት ይኹኑ፣ ደይባለቑ ማለት እዮም። እቶም ድማ ባርያታት ናትኩም፣ ቀደም ባሮት ነይሩ፣ ባርነት ነይሩ፣ ቀደም ልሙካ የለን። ላኪን እዚ ነገር እዚ በቲ እዋን ናይ ሰሓባ ስለ ዝነበረ፣ እዚ ሕኩም እዚ ረቢ ስብሓነ ወተዓላ ኣውሪድዎ። ኣብዚ ግዜና ኸ ሸቀልቲ ኣለዉ፣ ቆልዑት ኣለዉ፣ ደይባለቑ ህሩግ ኢሎም ዝኣትዉ፣ እዚኣቶም ክመሃሩ ኣለዎም ይብል ክቡር ጎይታ። ليس عليكم ولا عليهم جناح بعدهن። ካብዘን ሰለስተ እዚኣተን ቦታታት ወይ ግዜታት እንተ ደኣ ኣትዮምኹም ምንም ሽግር የለን። እወ፣ ምንም ሽግር የለን። ለኣኑ፣ ሸቃላይ ኩሉ ሻዕ ኣብ ገዛ ኣሎ። እታ ሸቃሊት ክትፅሪ ትደሊ፣ ክተብል ትደሊ፣ እንድሕር ደኣ ተሓጂባ ኣቢላ እንተ ደኣ ኮይና፣ ሸቃላይ እውን ከምኡ፣ ከምኡ እውን፣ ጠብዓን እዚ ከምዚ ክንብል ከለና፣ ደቂ ኣንስትዮ ምስ ደቂ ኣንስትዮ፣ ደቂ ተባዕትዮ ምስ ደቂ ተባዕትዮ ማለት እዩ። እወ። ላኪን ውላድካ፣ እቶም ቆልዑት ንእሽቶ ህሩግ ኢሎም ይኣትዉኻ ኣብ መደቀሲኻ። እዚኣቶም ኣብ ግዜ ድቃስ እዘን ሰለስተ እዚኣተን እንተኮይኖም ክልኩል እዩ። ኣብ ደይ እዚኣተን ግን لا جناح عليكم ኢልና ረቢ። ጁናሕ ማለት ዘንቢ ማለት እዩ። ዘንቢ የብልኩምን፣ ፀበባ የብልኩምን፣ ሽግር የብልኩምን ማለት እዩ። እወኒ። كذلك يبين الله لكم الآيات። ከምዚ ገይሩ ረቢ ስብሓነ ወተዓላ ይምህረኩም፣ የረድኣኩም፣ ምእንትን ብቑዓት ኮንኩም ንጀናኹም ክትኣትዉ። والله عليم حكيم። ረቢ ድማ ስብሓነ ወተዓላ ኣዝዩ ፈላጥ እዩ፣ ኣዝዩ ድማ ጥበበኛ እዩ ክቡር ጎይታ። ብድሕሪኡ ድማ ኢሉ፣ وإذا بلغ الأطفال منكم الحلم فليستأذنوا كما استأذن الذين من قبلهم كذلك يبين الله لكم آياته والله عليم حكيم። እወ፣ እዞም ቆልዑ እዚኣቶም ድማ እንድሕር ደኣ ዓብዮም ባሊኾም፣ ኸላስ እታ ቆልዓ ሰበይቲ ኮይና፣ ጓል ኮይና፣ እኽልቲ ጓል ኮይና፣ እቲ ሰብኣይ ድማ፣ እቲ ቆልዓ ኸኣ እኹል ሰብኣይ እንተ ደኣ ኮይኑ፣ እዚኣቶም ከም ማንም ሰብ ድማ ከፍቅዱ ኣለዎም፣ ኣፍቂዶም ክኣትዉ ኣለዎም። እወ፣ እዚ ሕክም እዚ ፍሉይ እዩ። ነቶም ባሮት፣ ነቶም ቆልዑት ንኣሽቱ፣ ንዓኣቶም እዩ ዝተብሂዙ። ኣማ እቲ እንድሕር ደኣ ባሊቖም፣ ኣብቲ ቀዳማይ ሕክም ዝበልናዮ፣ ብዛዕባ ናይ ፍቓድ ክትሓትት ኣለካ። ናብ ዝኾነ ገዛ ክትከይድ ከለኻ፣ ኳሕ፣ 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 ኳሕ ኣቢልካ፣ "ኣሰላሙ ዓለይኩም፣ ኣኣድኹል?" ትብል። ዳሕራይ እንተ ደኣ ኢሎምኻ፣ "ትፈደል፣ መርሓባ" ትኣቱ። "እርጅዕ" ድማ እንተ ኢሎምኻ፣ ትምለስ። እዚ ሕክም እዚ ዝሓለፈ ኒዳ ኣብ መበል 58 ተዘራሪብናሉ ነርና። እዚ ሕክም እዚ ግን መበል 59 ብዛዕባ ናይ ቆልዑት እዩ ዝግበር። ሓደ ቆልዓ ህሩግ ኢሉ ኣትወካ፣ ኣብ ደይ ዘይብለካ እዋን ክትጸንሖ እሞ ሕማቕ ነገር ከኣ ክርኢ ዝኽእል እዩ። ስለዚ እቲ ዲን ኣልእስላም፣ ዲንና ኣልሓምዱሊላህ፣ ዲን ስትር፣ ዲን ዓፍያ፣ ዲን ኣዳብ እዩ። ከምዚ ገይሩ ረቢ ስብሓነ ወተዓላ ይእድበና። ጠብዓን እዛ ኣያ እዚኣ ሰበብ ንዙል ኣለዋ። እሱ ኸዓ ሰይድና መሓመድ ሓደ ቆልዓ ልኢኹ ናብ ሰይድና ኣቡበክር፣ ናብ ሰይድና ዑመር፣ ዓፍወን፣ ናብ ሰይድና ዑመር፣ ናብ ሰይድና ዑመር፣ እዋን ቀይሉላ እዩ ነይሩ፣ ህሩግ ኢሉ ኣትይዎ። እሞ ሰይድና ዑመር ከዓ ተቐሪቦም የጸንሑን፣ ሽወያ ጥርሖም ተራእዮም፣ ፈደስ ኣይበሎምን፣ ኮርዮም። እንዳጎዩ እንከለዉ ናብ ሰይድና መሓመድ ክዛረቡ፣ እዛ ኣያ እዚኣ ወሪዳቶም ጸኒሓ። እወ፣ እዛ ኣያ እዚኣ ወሪዳ ጸኒሓ እምበኣር፣ ተሓጒሱ ሰይድና ዑመር ብን ኸጣብ ኣብኡ ከሎ ኸዓ ብድድ ኢሉ ሰጅደተ ሽኩር ሰጊዱ ይበሃል። እወ፣ ክቡራት ሰማዕትና፣ ረቢ ስብሓነ ወተዓላ ከምዚ ገይሩ ብተፈላለየ ኣዳብ ይእድበና። እዚ ኣዳብ እዚ፣ ክትኣትውን ክትወፅእን ትሓትት ፍቓድ ምእንትን እቲ ዓውራ ናይ ወዲ ሰብ ብጣዕሚ ክቡር ስለ ዝኾነ፣ ዘሕፍር ነገር ካብ ነብስኻ ክረኣይ ስለ ዘይደልየካ ረቢ ስብሓነ ወተዓላ ከምዚ ገይሩ ረቢ ስብሓነ ወተዓላ ኣቢሉኒ። ላኪን ሸይጣን ወሸይጣውንቲ ኩሉ ሻዕ ጥራሕና ክውፅኡና እዮም ደልዩ። ስለዚ፣ ብዛዕባኡ፣ ብዛዕባ ናይ ሸይጣን ረቢ ስብሓነ ወተዓላ ኣረዲእና እዩ ከመይ ገይሩ ንስትና ሓዋ ወንሰይድና ኣደም ዓለይሂ ሰላም ኣስሒትዎም ካብታ ኦም ምስ በልዑ፣ ጥርሖም ኣውፂኣቶም። እዋ፣ ينزع عنهما لباسهما ليريهما سوآتهما። ናዓም፣ ከምዚ ገይሩ እቲ ሓሕማቑ እዩ፣ ሸይጣን ኣብ ዘጓየካ። ስለዚ ሓደ ካብቲ ሕማቕ ስራሕ ናይ ሸይጣን ዓውረት በኒ ኣደም። ወሎሚ ድማ እዚ ኩሉ ሕና ንሪኦ ዘለና ጓል ኣንስተይቲ ተቐሊዓ፣ ርእሳ ከፊታ፣ ሕማቕ ክዳን ተኸዲና ተቐሊዓ ትኸይድ ዘላ ስራሕ ሸይጣን እዩ። ሸይጣን እዩ ደስሕታ ዘሎ። በረይ ረቢ ስብሓነ ወተዓላ ንደቂ ኣንስትዮ ኣዚዝወን እዩ ክሕጀባን ክስተራን። يا أيها النبي قل لأزواجك وبناتك ونساء المؤمنين يدنين عليهن من جلابيبهن ذلك أدنى أن يعرفن فلا يؤذين وكان الله غفورا رحيما። ስለዚ ክቡራት ሰማዕትና፣ ኩሉ ሻዕ ስትር። እቲ ዝገርመካ ኸዓ፣ እቲ ዝዓጅበካ፣ ኣብ ገዛኻ እንከለኻ ሓደ ሰብ ብጩራ ገይሩ እንድሕር ደኣኒ ርኢካ፣ ኢልካ ሰይድና መሓመድ መርፍእ ጌርካ ዓይኑ እንቁሮ። መርፍእ ጌርካ ዓይኑ እንቁሮ። ክሳዕ እዚ ደረጃ እዚ፣ እዚ ፍቓድ ኣለካ ነብስኻ ንኽትሕሉ፣ ነብስኻ ንኽትሰትር። እወኒ። ሓደ ሰብ ብጩራ ገይሩ ተሪኢካ፣ ዓይኑ እንቁሮ ወድያ የብልካን፣ እቲ ሓክም ክኣስረካ ኣይክእልን እዩ፣ መንግስቲ ክኣስረካ ኣይክእልን እዩ። ንምንታይ ሰብ እዚ ኣብ ገዛኻ መጺኡ ብጩራ ስለ ዝረኣየካ? እዚ ሕኩም ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ኣዝዩ የረድኣና። ኣመና ብጣዕሚ እቲ ዓውራ ናይ ወዲ ሰብ ክቡር ከም ምዃኑ፣ ዓውራ ናይ ወዲ ሰብ ክቡር ከም ምዃኑ። ላኪን ወዲ ሰብ ወልዕያዙ ቢላህ ካብ ዲን ኣልእስላም ድሕሪ ወፂኡ ጥርሑ ወፅእ ወከም እንስሳ ኸውን። ሊዛሊክ ንሰምዕ ሕጂ ኣብ ዓዲ ኤውሮጳ ነዋዲ ኣሎ ኢልካ። ነዋዲ፣ ናዲ ማለት ከምዚ ችቸሮ ዓይነት፣ ከምዚ ገፊሕ ዓይነት ቦታ፣ ኣብኡ ኣትዮም ኣይፍቀዶምን እዩ ብክዳኖም ክኣትዉ። ግዴታ ይኾኖም ክዳኖም ኣውፂኦም ጥራሖም ኮይኖም ክዛወሩ። ነስኣል ላህ ኣልዓፍያ ወሰላማ። ርአ እቲ ፍጥራ እንድሕር ደኣ ተበላሽዩ ከም ብሓድሽ ወዲ ሰብ ሓይዋን እዩ ዝመስል። ሓይዋን ከማን እንስሳ ከማን ኣይከውንን እዩ። ረቢ ስብሓነሁ ወተዓላ፣ أم تحسب أن أكثرهم يسمعون أو يعقلون إن هم إلا كالأنعام بل هم أضل ኢሉካ። ያኒ እዚኣቶም ከም እንስሳ እዮም፣ ከም እንስሳ እውን ኣይኮኑን፣ ዝያዳ ካብ እንስሳ ዝወፁ ዝሓሰሩን ዝጠፍኡን ሰባት እዮም ይብል ክቡር ጎይታ። ስለዚ እዛ ኣያ እዚኣ ብጣዕሚ ንዓናን ንዓኻትኩምን ትምህረና። ወለዲ ክምህሩ ኣለዎም ንደቆም። ትዕግስቲ እዚ ዓቢ ጠባይ ከይኣትዉ እንከሎ ቆልዓ ኳሕ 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 ኣቢሉ أأستأذن أأدخل ይብል። ኣብዘን ሰለስተ እዋናት ደግመልኩም፣ ቅድሚ ሰላት ልፈጅር፣ ድሕሪ፣ ቅድሚ ሰላት ልፈጅር፣ እዋን ዙህሪ፣ ቅድሚ ሰላት ልዕሻ። እዚኣተን ድሕሪ ሰላት ልዕሻ። እዚኣተን እዘን ሰለስተ እዚአን፣ ኣብዘን ሰለስተ እዚኣተን ወዲ ሰብ ክጥንቀቕ ኣለዎ ንብለኩም። أسأل الله تعالى أن يعلمنا ما ينفعنا، ينفعنا بما علمنا، ويهدينا سبل السلام، إنه ولي ذلك والقادر عليه. والسلام عليكم ورحمة الله وبركاته. ሰላም መርበብ ሓበሬታ ንሰላምን ንስኒትን።